حدا جزيه أو حدا هدوء خشنة معار زحزة ترموس لزودقت اتمعار أبتت أولا يسفح فهنا بره أزيو أنس أوارقن أوانوانن دما نبره حدا جلها مما دما بيت مسكوت نابت خشنة أتو أساي أتو مزمع الرايو بلا حدا شتو قدم ملسة اتخلعي أزيوم دما تهانت يوم نبرو نفيرهم كأ أما أخلت معار علو لحسوه المسوه وحدوه أزيوم كوريو جنا خبلي أنس ولا أنا دما تبهالو جن اتمعار متأكس لزنبره أقارهم تتحزو قليهم مو ولا من قبقوهم يوم تتحزم من فارسي داردوني ولا لا عردوني انداولو تصوعو كأون خوصو فتنو دقاقي من فتنو كوصقن ايكالون ننحد حدوم اندا تتعاموتو خا عزينا إلى سيسيناكو من دعاتسير دستا هيواتنا أطفينا تبهالو أبي ويت كلهم مقراتن دستا زهون نقرات وحسات مالت سلازي كونه قدمي متعامنا كل التجزية محساب كنرسع يبلان እሺ ካብዚ ቀጽልና ኸኣ ካብዛ ዛንታ ዝተወሰዱ ሰለስተ ቃላት ክንማሪና እቶም ቃላት እዞም ዝስዕቡ እዮም ጉጅለ ክሽነ ውሑስ ክንደግሞም ኢና ጉጅለ ክሽነ ውሑስ ጉጅለ ማለት እንታይ ማለት እዩ ጉጅለ ማለት ከማና ከማይ ወይ ያረታ መጻፍ ከማና ትክክል ስለዚህ ጉጅለ ማለት ክልተ ወይ ካብ ክልተ ንላዕሊ ዝተኣከቡ ሰባት እንስሳታት ወይ ነገራት ማለት እዩ ሕጂ ስእሊ ክንርኢ እንዲና ኣብቲ ስእሊ ጉጅለ እንተ ዳርኢና ጉጅለ እንተ ዘይኮይኑ ኸኣ ኣይፋል ንበል ጉጅለ እዚኣኸ ትክክል ጉጅለ እዚኣ ኣይፋል እዚኣኸ ጉጅለ ብጣዕሚ ጽቡቕ ካልአይቲ ቃልና ኸኣ ክሽነ እንታይ እዩ ክሽነ ምግብና እንሰርሓሉ ቦታ እዩ أقدم من أنا زمتر ኩሉ ግዜ ኣይኮነን እምበር ሓቅኻ ብጻይ ሽጉርቲ ስለዚ ክሽነ ማለት ቁርስና ምሳሕና ድራርና እንኽሽነሉ ክፋል ገዛና እዩ ስእሊ ክንርኢ እንዲና ኣብ ክሽነ ዝቕመጡ ኣቑሑት እንተሪኢና ክሽነ ንበል ኢና ክሽነ እዝኸ ኣይኮነን እዝኸ ክሽነ ትኽክል ሳልሰይትን ናይ መወዳእታን ሎሚ እንመሃራ ቃል ከዓ ውሑስ እያ ውሑስ እንታይ ማለት እዩ ውሑስ ማለት ሓደገኛ ዘይኮነ ወይ ሓደጋ ዘይብሉ ነገር ወይ ኩነታት እዩ ንኣብነት ሓርገጽ ኣብ ዘለዎ ማይ ትሕንብስ እንተደኣ ኾንካ እዚ እንታይ እዩ እዚ ውሑስ ኣይኮነን ምክንያቱ እሱ ክበልዓካ ስለ ዝኽእል ሓርገጽ ወይ ካልኦት ተጓዳእቲ እንስሳታት ኣብ ዘይብሉ ምሕንባስ ግን ውሑስ እዩ ብርግጽ ሓንቢስካ ትኽእል እንትኾንካ ማለት እዩ ካብዞም ስዕቡ ዓይነት እዮም ውሑሳት ውሑስ ኣይኮነን ወይ ሓደገኛ እዩ እዝኸ ውሑስ ብጣዕሚ ጽቡቕ ሕጂ ድማ ነዞም ዝረኣናዮም ቃላት ተጠቂምና ሙሉእ ሓሳባት ክንሰርሕ ኢና ቀዳማይ ቃልና እንታይ ነሩ ጉጅለ እሺ ጉጅለ ተጠቂምና ሓደ ሙሉእ ሓሳብ ንስራሕ እዛ ቤት ትምህርቲ 5 ጉጅለታት ተምሃሮ ኣለዋ እዛ ቤት ትምህርቲ 5 ጉጅለታት ተምሃሮ ኣለዋ እዘን 5 ጉጅለታት ተምሃሮ ኣብታ ሓንቲ ቤት ትምህርቲ ይምሃሩ ጽቡቕ ካልአይቲ ቃልና እንታይ ነራ ክሽነ ኣደይ ኣብ ክሽነ ድራር ትሰርሕ ኣላ ኣደይ ኣብ ክሽነ ድራር ትሰርሕ ኣላ እሺ ሳልሰይቲ ቃልና እንታይ ነራ ውሑስ ብሓዊ ምጽዋት ውሑስ ኣይኮነን ብሓዊ ምጽዋት ውሑስ ኣይኮነን ስለምንታይ ሓዊ ክንድደካ ስለ ዝኽእል እሺ ሕጂ ጥራዝን ወረቐትን መልዕሉ ነዞም ሎሚ ዝተምሃርናዮም ሰለስተ ቃላት ጸሓፍዎም
ድሕሪኡ ንዖም ተጠቂምኩም ሓደ ሙሉእ ሓሳባት ጸሓፍሎም ሎሚ ኣብዚ ከኣኽለና እዩ ኣብ ቀጻሊ ብኻልእ ትምህርቲ ክሳብ ንራኸብ ሰሰናዩ